ካልኣይ ክፋል ኲናት ናይታ ለይቲ። ተራኽን ደራስን ጥዑምዝጊ ተስፋገብርኤል። ክቡራት ተዓዘብቲ፣ መቐጸልታ እቲ ዝሓለፈ ክፋል ማለት ካልኣይ ክፋል ኲናት እታ ለይቲ ሒዘልኩም መጺአ ኣለኹ። ናብታ ዛንታ ከብለኩም። ካብ ዝሓለፈ ክፋል፣ ሻም ውዑይን ተጫራቕን ከም ዝነበረ፣ ብሃብቱን ገንዘቡን ስድርኡ ርእየን ብዙሓት ኣዋልድ ይደልይኦ ከም ዝነበራ፣ ኣብ ኣጋ ንሳዋ ኣብ ዝብገሰሉ ዝነበረ፣ ብሓንቲ ሄዋን ኣብ ዳንኬራ ፍቕሪ ከም ዝኣተወ፣ ሳሮን ክላለያ ድፍረት ይስእን ከም ዝነበረ፣ ድሕሪ ናይ ገለ ስቓይ እዋን ከም እተላለያ፣ ኣብ ሳዋ ናይ ጥዑም ፍቕራዊ ግዜ ከም ዘሕለፉ፣ ህይወቱ ከም ዝቐየረቶም፣ ክልቲኦም ኣብ መልቀቒ ፈተና ማለት ማትሪክ ንሳ ዲግሪ፣ ንሱ ድማ ሰርቲፊኬት ነጥቢ ከም ዝረኸቡ፣ ፍቕሮም ድማ ድሕሪ ትምህርቶም ናብ ሓዳር ከም ዝቕይርዎ ምዃኖም ከም ተሰማምዑ፣ ኣብ ኣስመራ ድሕሪ ናይ ትምህርቲ ግዜያት ሓደ መዓልቲ ቆጸራ ከም ዝቖጸራ፣ ኣብ ቦታ ቆጸራ ግና ከምቲ ዝምነዮ ዘይኮነስ፣ ብነዊሕ ቃልሲ ዝረኸቦ ዘይድገም ፍቕሪ ዘዕኑ ቃላት ዓጢቓ መጺኣ ንኽፈላለዩ ከም ዝሓበረቶ፣ ሻም ከም ዘይተቐበሎን፣ ምኽንያት ናይዚ ድማ ገዛ ተመሊሱ ካብ ዓቐን ንላዕሊ መስተ ክሰቲ ድሕሪ ምምሳይ ኣብ መዓሙቕ ድቃስ ከም ዝጠለቐን ኣብዚ ኢና በጺሕና ኔርና። ካልኣይ ክፋልከ እንታይ ሒዛትልና ትመጽእ? እስከ ብሓባር ኮይንና ንከታተል። እዋኑ ከባቢ ሰዓት 4 ኣቢሉ እዩ ዝኸውን። ናይ ስራሕ ቆጸራ ስለ ዝነበረኒ፣ ካብ ትራቨሎ መኪናይ ኣበጊሰ ንሰምበል ኣብ ዘምራሕኩሉ፣ በቲ ብድሮ ዘጋጠመኒ ኣጋጣሚ ኣመና እናማረርኩ፣ ናብ ዝየ ዘይብለሉ መገሻ ብሓሳብ ኣርሒቐ ይገይሽ ዝነበርኩ። ኣብ ከባቢ ኤክስፖ ኣብ ዝበጻሕኩሉ፣ ካብ ባሕሪ ሓሳብ ናብ ውነይ ዝመልስ፣ ርኢኻዮ ሰላንካ ዘፍርስ ክስተት ኣጋጠመኒ። ህይወት ካብ ጸላም ናብ ጸላም ብምስጓጓ ኣመና ኣሰንበደኒ። ዕድሜኤን ኣብ ከባቢ 55 ኣቢሉ እዩ ዝርከብ። ቀዳም ስለ ዝነበረ፣ ናይ ዕለታዊ መግበን ኣስቤዛ ብምግባር፣ ካባይ ናይ ቁሩብ ቀዲማ ዝነበረት ኣውቶቡስ ቁጽሪ 1 ወሪደን፣ ንገዘአን ኣብ ዘምርሓሉ ዝነበራ ጎደና ክሰግራ የማን ጸጋም ኣቋሚተን ጉዕዘአን ጀመረኦ። ኣነ ኩሉ ነገር ጋሪድኒ ስለ ዝነበረ፣ ብናህሪ እናተጓዓዝኩ፣ ነታ ደቃን በዓል ቤታን ዝጽበይዋ ነበሩ ምስኪን ፍጥረት ብመኪናይ ሃሪመ ኣውደቅዋ። ብስንባደ ዝኣትዎን ዝሕዞን ጠፍኣኒ። መሬት ኣፍ ኣውጺኣ ክትውሕጠኒ ተመነኹ። ህዝብና ተሓጋጋዚ ረዳኢ ጽጉማት ስለ ዝኾነ፣ ካብቲ ባስ መጸበዪ ማለት ባስ ስታሽን ብምጉያይ ህይወት ንምድሓን ተጓየዩ። ኣነ ኣብ ወሪድካ ርእስኻ ሒዝካ ምጥማት እዛ ደው ንኽብል ኣብራኸይ ምእዛዝ ኣበያኒ። ግብረ መልሲ ንኽህብ ኣመና ተጸገምኩ። ከም መልኣከ ሞት ዝሓዘኒ ደሪቐ። እታ ብኸቢድ ተሃሪማ ዝነበረት ኣደ ኣብ ሓደጋ ዘጋጠመሉ ብዘለዎም ቀዳማይ ረድኤት ክገብሩላ ድሕሪ ምጽናሕ፣ ፖላይስ ብዘይ ምድንጓይ ናብቲ ሓደጋ ኣጋጢሙሉ ዝነበረ ስፍራ ደበኽ በሉ። ኣነ እንታይ እየ ገይረ? እንታይ ይግበር ኣሎ ምርዳእ ኣበየኒ። ውነይ ከጥፍእ ቁሩብ ተረፈኒ። እቶም ቀዲሞም ዝመጹ ፖላይስ እታ ውጽዕቲ ሰበይቲ እትድሕነሉ መንገዲ ንምፍጣር ናብ መኪንኦም ጽዒኖም ናብ ህጹጽ ረድኤት ሆስፒታል ወሰድዋ። ንዓይ ድማ ናይ ገበነኛ ግቡአይ ኣዋዲዶም ናብ መደበሮም ወሰዱኒ። ካባይ ኣርሒቑ ገሹ ዝነበረ መንፈሰይ ጸጸኒሑ ይብርግግ። ኣብ ሓምሻይ መደበር ፖሊስ ጽዑቕ ናይ መርመራ ግዜ ድሕሪ ምውሳድ ናብ ቦታ ገበነኛታት ኣተኹ። እቲ ጸግዐይ ኮታስ ኩሉ ነገረይ ዝኾነ ኣቦይ ናብ መደበር ፖሊስ ብምምጻእ ነቲ ዘጋጠመ ብዝርዝር ተሓበረ። እዚ ዝሰምዐ ወላድየይ ናብቲ ተዓቂባትሉ ዝነበረት ሆስፒታል ነቲ ሓደጋ ዘጋጠማ ሰበይቲ እንታይነት ክፈልጥ ብቕልጡፍ ኣምርሐ። ግን ኩነታት ከም ዝለመንኮም ኣይኮኑን ጸኒሖም። እታ በቲ ዘጋጠመ ሓደጋ ዝተሃስየት ኣደ ብብዝሒ ደም ስለ ዝፈሰሳ ብዙሕ ከይጸንሐት ብኡ ንብኡ ዓሪፋ ዝብል ውሽጥኻ ዘቃጽል ንልቢ ዘማስን መርድእ ዘስምዕዎ። ነቲ ኩነታት ክምርምሩ ብፍሉይ ዝተመደቡ ፖላይስ ኣብቲ ሬሳ ተዓቂቡሉ ዝነበረ ሆስፒታል ስለ ዝጸንሕዎ፣ ሕጂ ስድራ መዋቲት ኣድራሽኦም ስለ ዝተፈልጠ ከም ዝርድኡ ተገይሩ ኣሎ ብምባል ንባባ ሓበርዎ። ኣነ ኣብ ቤት ማእሰርቲ ሰለስተ ሰሙን ድሕሪ ምጽናሕ፣ ስድራ መዋቲት ምስ ስድራና ብምልዛብ ንብሎ የብልናን፣ ሞት ከም ኣዳም፣ ሓደጋ ድማ ወዝቢ እዩ ብምባል እቲ ተቓጺሉ ዝነበረ ህሞት መዕረፊ ገበርሉ። ብዋሕስ ንኽወጽእ ስለ ዝተፈቕደለይ፣ ኣቦይ ናብ ዝነበርኩሉ መደበር ብምምጻእ ንዋሕስ ዘድሊ ነገራት ኣዋዲዱ ካብ መደበር ፖሊስ ሒዝኒ ንገዛና ከደ። ክሳብ እዚ ኩሉ እዚ ዝኸውን ሞት እታ ምስኪን ፍጥረት ንዓይ ምስጢር እዩ ነይሩ። ባባ መኪና ብምጽዓን ንገዛ ወሰደኒ። ነብሰ ስጋይ ግፍፍ ግፍፍ ክብለኒ ጀመረ። መንፈሰይ ምርጋእ ኣብዩኒ ገለ ከም ዘሎ ብኣግኡ ነብሰይ ነገረኒ። ነብሰይ ተሓጻጺበ ክዳውንተይ ድሕሪ ምቕያር፣ መግቢ ድሕሪ ምምጋብ ንገዛና ነቲ ዘጋጠመ ንኽሰምዑ ኣብ ሳሎን ተኣኻኸቡ። ድሕሪ ብገለ ዕላል ዝተኸፍተ ነቲ ሰይጣናዊ ፍጻመ ንኽዕልሎም ብወላዲተይ ዕድመ ቀረበለይ። ካብ ገዛና ሰዓት 4 ኣቢለ እየ ወጽየ ብምባል ነቲ ዘጋጠመ ብዝርዝር ሓበርክዎም። ኣብ መወዳእትኡስ ንብዓት ሰዓረኒ። ኣብ ስድራና ፍቱው ስለ ዝነበርኩ ኩሎም ብናቶም ናይ ምጽንናዕ ቃላት መገቡኒ። ድሕሪዚ ኣቦይ ፈልዩ ንደገ ሒዝኒ ብምውጻእ ኩሉ ነቲ ዘጋጠመ ብዝርዝር ሓበረኒ። ሞት ናይታ ኣደ ምስ ሰማዕኩ ርእሰይ ሒዘ ተኾርምየ ዝሕዞን ዝጭብጦን ጠፋኣኒ። መሬት ኣፍ ከፊታ ክትውሕጠኒ ኣብታ ሰዓት እቲኣ ምንባር ኣመና ኣጽልኣኒ። ሕማቕ ሓሳብ እናመጸ ንውሽጠይ ድቃስ ከልኣኒ። ኣቦይ ኣብታ ተኾርምየላ ዝነበርኩ ኮረድዮ ናይ ገዛና ደጊፉ ብምትሳእ ንገዛ እናኣተወ ዝኽወን ኮይኑ እዩ። ሻም ወደይ፣ እቲ ዝግበር ክንገብር ኢና ተዳሎ ብምባል ንስራሕ ኣምርሐ። ገና ሰዓት 10:30 ስለ ዝነበረ ናብ መደቀሲ ክፍለይ ብምእታው ምስ መንፈሰይ ክቃለስ ወዓልኩ። መሬት ዓሪባ ክሳብ ትወግሕ ድቃስ ሰኣንኩ። መሬት ንርእሳ ኢላ ትወግሕ ትመስይ ከም ዝበሃል ድሮ ቀዳም ሓሊፉስ ንሰንበት ረገጽናያ። ሰንበት ንግሆ ሰዓት 8 ድሕሪ ቤተ ክርስቲያን ናብ ቤት መዋቲት ሽማግለታት ካህናት ሒዝና ናብ ቤቶም ኣምራሕና። ኣብ ኣፍ ደገ መዋቲት ምስ በጻሕና ብስቅቕታ ነብሰ ስጋይ ወዳእኩ። ነቲ ሃንደበት ዘጋጠመኒ ሓደጋ ኣብ ጽፍረይ ክኣቱ ደለኹ። ንቤቶም ምድፋር ስኢነስ ዘልሓጥ ክብል ዝረኣዩኒ ሽማግለታት፣ "ንዓናይ ደኣ ዝወደይ፣ ሓደጋ ወዝብና ኣሉ፣ ነብስኻ ተተሓሕት" ብምባል ንውሽጢ ሒዞምና ኣተዉ። ንውሽጢ ኣብ ዝኣተናሉ፣ ንሶም እውን ብኣግኡ ተነጊሮም ስለ ዝነበሩ፣ መቕርብን ቤተሰብን ተኣኻኺቦም፣ ኣንስቲ ነጸለአን ተሸፊነን፣ ሰብኡት ወገናቶም ሒዞም ድሕሪ ምጽናሕ፣ ጭዋ ባህልና ዘርኢ ምእታውና ምስ ሰምዑ፣ ንኽብረትና ተንሲኦም ብኽብሪ ኮፍ ኣበሉና። ኣነ ኣብ ኮፍ ዝበልኩሉ እንትርፎ ንመሬት ንገጾም ደፊሩ ዘርኢ ዓይኒ ኣይነበረንን። ዝሰማዕኩ ሰሚዐ፣ ወላ እውን ሻሂ ቡን እንተተባሃልኩ፣ ንኹሉ ተሓሲመ ናይ ዓይኒ ኲናት ምስ መሬት ገጠምኩ። ድሕሪ ነዊሕ ቃልሲ ሓንቲ ወስታ ናይ ኣዒንተይ ኣብ ዝለኣኩሉ ክትሰምዖ ዘይእመን ሓቂ እየ ተዓዚበ። ካልኣይ ክፋል ዛንታ ኲናት እታ ለይቲ ኣብዚ ተዛዚማ ኣላ። ሳልሳይ ክፋል ሒዘልኩም እስካብ ዝመጽእ ሰናይ ቅነ።